ሰላም ክቡራት ተኸታተልቲ መደባት ኤሪግላስ ቲቪ፣ ከመይ ትቕንዩ? ንሎሚ ድማ ሻድሻይ ክፋል ኮንግረስ ተሓረማ ነብሰይ ሒዘልኩም መፂአ ኣለኹ። ሰናይ ምክትታል። ካብ ዝሓለፈ ክፋል ሳራ ብስክፍታ ኣብ ተኣትዎ ይጠፍኣ። ንሱ ደኣ ርኹብ ስለ ዝነበረ እምበር እቲ ሒዝላ ዝመጽኣ ኣስቤዛስ ንዓኣ ብጣዕሚ ብዙሕ እዩ። ኤርምያስ ሓወይ፣ ኣነ እንታይ ዓቕሚ ኣለኒ? ውዕለትካ ክኸፍል ግን ኣብ ኣምላኽ ርኸቦ ኢላ ተመስግኖ። ቅድሚ ቡን ምስታዮም መግቢ ንብላዕ ኢላ መግቢ ትቐርብ። ጸሎት ገይሮም መኣዲ እንዳበልዑ እውን ሃንደበት ሳራ ግልብልብ ይብላ። እንተጓየያ ኸኣ ናብ ሓማም። ሻድሻይ ክፋል ይቕጽል። ሳራ ነብሳ ከም ገለ ስለ ዝተሰምዓ ተጓይያ እያ ንሓማም ከይዳ። ኣብኡ ምስ በጽሐት ከኣ ተምላስ ይመጻ። ነፍሳ ሕፍስፍስ ኢሉ ጎላኣ ክሰፍሕ እኳ እንተተረድኣ ናይ ከምኡ ኢላ ዋላ ሓደ መዓልቲ ሓሲባ ኣይትፈልጥን። ኤርምያስ ሓወይ፣ ይቕሬታ ደንጉየካ ምሽ? ኖ ሳሪ ሓፍተይ፣ ጸገም የለን። ገዲፍክ ዶ ሕጂ? እወ ገዲፍኒ፣ ግን ኤርምያስ ሓወይ፣ ናይ ኣዴታተይ ካብ ዘይመጸኒ ክልተ ወርሒ ኮይኑ ነፍሰይ ሕፍስፍስ ኢለ። ሎሚ ኸኣ ዝገደደ ኣውጺኒ። ባዕላ ድንግል ወላዲት ኣምላኽ ትምሓረኒ እምበር ድቂ ሒዘ ከይህሉ ፈሪሐ። እዚ ስዲ ሓሳብ ልቡ ክሰምረሉ ይመስለኒ። ሳሪ እሞ ሕክምና ዘይንኸይድ መርመራ ኸኣ ትገብሪ። ኤርምያስ ሓወይ፣ እውይ ፈሪሐ። ካልእ ሽግረይ ከይኣኽለንስ ጥንሲ? እሞ ኸኣ ካብ የሕዋተይ ደቂ ዓደይ ከይኸውን ካብዚ ግብጻዊ ሰብ ከ እንታይ ክብለኒ? ኤርምያስ ሓወይ፣ ሎምስ ይኣኽለኒ። ሽግርኪ እባ ይብለኒ ይኸውን? ናይ ጥዕና ጸገም ጥራይ ይግበረለይ። ደሓን ሳሪ፣ ኩሉ ፍቓድ ኣምላኽ እዩ። ንዝሃበካ ተመስገን ኢልካ ተተቐቢልካዮ ኢኻ ኣምላኽካ እውን ጻማኻ ዝህበካ። ስለዚ እቲ ንሕና ሕማቕ ኣጋጢሙና ኢልና እንጭነቐሉ መምሃሪ ክኾነና ካብኡ ዝበልጽ ጽቡቕ ነገር ኣምላኽ ቀሪብልና ስለ ዘሎ እዩ ከምኡ ዝኸውን። ንሰናይኪ እዩ ይበሎ ኤርምያስ ሓወይ፣ ዕድለይ ፍሉይ ኢሉ። ኣብ ክንዲ ካብ ተጸባይነት ናጻ ክኸውን ነፍሰይ ክመርሕ ዝፈተንኩ ካብ ብርሃን ዓለም ወጺአ ኣብ ጸልማት ደልሃመት ከም ዝነብር ኮይነ። ሳሪ፣ ደሓን ኣጆኺ። ብዝሓለፈ ዘይኮንኪ ንዝመጽእ ክትሓስቢ ኣለኪ። ብሓዊ ዝሓለፈ ሓጺንን ብሽግር ዝሰገረት ነፍስን መወዳእትኡ ራህዋ እያ ትጎናጸፍ። ስለዚ ኣጆኺ፣ ኩሉ ንጽቡቕኪ እዩ። ሕክምና ንኸይድ እሞ መርመራ ጌርኪ ጉዳይ ጥዕና ክትገብሪ። ኣብ ሸቐልቀል እንዳበልኪ ነፍስኺ ኣይትህሰዪ። መርመራ ንኽትገብር ሒዝዋ ንሕክምና ይኸይድ። ሓኪም መርመራ ገይሩ ውጽኢቱ ይነግሮም። ቅድሚ ምንጋሩ ግን ሰብኣያ ዲኻ ኢሉ ንኤርምያስ ይሓቶ። እወ ሰበይተይ እያ። ዕድለኛ ኢኻ፣ ኣብዚ ንኡስ ዕድሜኻ ውሉድካ ክትርኢ ውህብቶ ኣምላኽ እዩ ኢሉ ብምስትንታን ይዛረቦ። ዘረብኡ ዝገረሞ ኤርምያስ ኣተኲሩ ይጥምቶ እሞ ዝን ኢሉ ድሕሪ ምጽናሕ፣ ትርኢ ኣለኻ፣ እዚ ንስኻ ዘለኻዮ ዕድመ ኣብ ክንዲ ንወልደሉ ንዕንድረሉ ነይርና። ምስ ዝረኸብናየን ኣዋልድ ንዓብድ ነይርና። ኣብ መወዳእትኡ ግን ዘርእኻ ተዳኺሙ ክትወልድ ኣይትኽእልን ኢኻ ተባሂለ። ስለዚ መንእሰይ ብዕድሉ ክጻወት ክርእዮ ከለኹ ብጣዕሚ እየ ዝሓዝን። ከምዚ ናተይ ዳሕራይ ናይ ምስትንታን ኮይኑ ከይተርፍ ኢሉ ብዛዕባ ህይወቱ ክዕልሎ ዝጸንሐን የዕረፈ። ኤርምያስ በቲ ናይ ዶክተር ታሪኽ ብምግራም ናይ ሳራ እውን ትዕድልቲ ፈጣሪ ምዃኑ ተረዲኡ ተመስገን ኢላ ክትቅበሎ ከም ዘለዋ ብኣብነት ናይቲ ዶክተር የረድኣ። ኤርምያስ ሓወይ፣ ይርድኣኒ እዩ። ክንደይ ሰብ ውላድ ስኢኑ ኣብ ማጨሎትን ገዳማትን ክኸውን ሰፈሩ። ግን ናተይ ከ ወዲ መን ኢለ የዕብዮ ኢለ እየ ተሸጊረ ዘለኹ እምበር ውላድ ደኣ ውህብቶ ኣምላኽ እንድዩ። ደሓን ንሱ ጥራሕ ዘሸግረኪ እንተኾይኑ ኣነ ውላደይ ኢለ ኣብ ቤተክርስትያን ሕክምና ክውድኣሉ እየ። ንስኺ ጥራሕ ጉዳይ ጥዕናኺ ግበሪ ሳራ ሓፍተይ። ኤርሚ ሓወይ፣ እንድዒ እንታይ እሞ ክብለካ? ንኸይሓስብ ንኸይሽገር ትገብረለይ ዘለኻ ኩሉ ኣብ ኣምላኽ ርኸቦ። ኣነ እንታይ ዓቕሚ ኣለኒ ውዕለትካ ክኸፍል? ኖ ሳሪ፣ እንታይ ገይረልኪ? ማንም ሰብ ዝገብሮ እንድዩ። እዚ ደኣ ማዕረ ክንድኡ ኣይተካብድዮ። ኤርምያስ ዋላ ደኣ ብሰናይ ነገር ኢሉ ይቕረባ እምበር ገለ ፍሉይ ጠብላሕታ ግን ገይራትሉ እያ። ኣብ ገዝኡ ክዝክራ እንከሎ ዘላቶ ህይወት ዘይኮነ እቲ ማራኺ ትርኢታ ደስ ዘብል ባህርያታን እንዳዘከረ ብጣዕሚ እዩ ዝድንግጸላ። ካብ ክቱር ድንጋጸ ዝሓለፈ እውን ንዘለዋ ኩሉ ረሲዑ ብልቢ ይፈትዋ። ሓንጎላ ተፈኾሳ ካብ ሕክምና ንገዛ ቅድሚ ምኻዶም ናፖሊ ዝበሃል እንዳ ፒዛ ሒዝዋ ይኸይድ። ሰዓት እዋን ዕራርቦ ጸሓይ ብምንባሩ ከም ልማዶም ናብ ኣክሱም ዘምርሑ። ንኤርምያስ ኣብቲ ገዛ ቀዲሞሞ ስለ ዘይፈልጡ ህላውነቱ ንምርግጋጽ ንኣሳሳይት "ኤርሚ ደኣ ኣይመጸን ድዩ?" ኢሎም ይሓትዋ። "ኤርሚ ኣይመጸን፣ ጠፊኡ ኸማን ክሓተኩም እንዳበልኩ።" ሳሚ እንዳሰሓቐ "ኪያሮ ምስታ ጓል ጀሚሩ ኣሎ፣ ደውለሉ፣ ብሓቂ ምሳኣ ኣለኹ ክብለኩም እዩ።" "ሳሚ ዓርከይ ዘይከውን ኣይትዛረብ። ኤርሚ ንሃኒባል ዓርኩ ሓፍቱ ብምዃና ንኽሕግዛ ደኣ እምበር ብዓይኒ ካልእ ስለ ዝጠመታ ኣይኮነን። ደሓር ከኣ ኬፍ ዘለዋ ጓል እያ። ደውለሉ እንዶ፣ ናተይ የብላን፣ ህላውነቱ ኣረጋግጽ። ምሳኣ ክጸንሓካ እንድዩ፣ ቡን ክንጨርም ክንመጽእ ኢና ምሳኹም በሎ።" እንዳሰሓቐ ተዛረቦ እዩ ነይሩ። ቴሌፎን ትድውል። ኤርምያስ ደሃይ መጥፍኡ ስለ ዘሰከፎ እንታይ ክብሎም ብምባል ክሓስብ ብምጽናሕ ቀዳመይቲ ጻውዒት ወዲኣ እንደገና ኸኣ ይድወሎ። "ሄሎ፣ ሰናይ ድዩ ኤርሚ ዓርከይ?" "ኣይ ሳምባ ዓርከይ፣ ተጣፊእና ይቕሬታ።" "ኖ፣ ጸገም የለን ኤርሚ፣ ኣክሱም እንዲና ዘለናስ ዘየለኻ ጸኒሕካና። ነዛ ኣሳሳይት ሓቲትናያ ምስ ሓተትናያ ኸኣ ኣይመጸን ጠፊኡ ኣሎ ኢላትና።" "ሓቃ እያ ሳምባ ዓርከይ፣ ኣይተዛወርኩን፣ ብዝኾነ ክመጽእ እየ ጸኒሐ፣ ንዘናጋዕ ኸማን።" "ኮይሶም ኣለና ምጻእ፣ ኣይትደንጉየና ኢኻ። ኣብሽርካ ኣይድንጉን እየ።" ሳሪ ክድውል ትሰምዖ ስለ ዝጸንሐት፣ "ኤርሚ ሓወይ ንኺድ ምሽ?" "ጠዋሊ ሳሪ ንኺድ፣ የዕሩኽተይ ከማን ምጸና ይብሉና ኣለዉ።" "ጸገም የለን ኤርሚ ሓወይ፣ ኣነ ስለ ዝሰማዕኩኻ እንድየ።" ዘለዎም ሕሳብ ከፊሎም ከኣ ንገዛ የብጽሓ። "ሳራ ሕጂ ኣነ ክገድፈኪ ክኸዶም ይጽበዩኒ ኣለዉ። ክድውለልኪ እየ ገዛ ምስ ኣተኹ።" "ኤርሚ ሰናይ ምዝንጋዕ ይግበረልካ ብምባል ክናፍቐካ እየ ኣይትጥፋእ፣ ኣይጠፍእን እየ" ብምባል ከኣ ኣብ ግንባራ ስዒምዋ ይኸይድ። ኤርምያስ ሃሙን ቀልቡን ብዛዕባ ሳራ ምሕሳብ ይኸውን። ከይተረድኦ ኸኣ ኣክሱም ይበጽሕ። ሰላምታ ድሕሪ ምልውዋጥ ከኣ ከምቲ ልሙድ ዕላል ናይ ገዛውቲ ይጅምር። ሳሚ መጥፊኡ ምኽንያት ክፈልጥ፣ "ምስታ ቆልዓ ደኣ ተራኺብኩም ዶ ኤርሚ ዓርከይ?" "እወ ተራኺብና፣ መስኪነይቲ ክንደይ ሽግር እያ ሓሊፋ" ኢሉ ከኣ ኩሉ እቲ ዘጋጠማ ይነግሮም። ዋላ ሳሚ ተኾነ እውን ናይ ልቢ ይድንግጸላ። ሳምባ ኩሉ ጽን ኢሉ ክሰምዖ ብምጽናሕ፣ "ናይ ጓል ነገር ጸገም እዩ፣ ከምዛ እንቋቑሖ እያ ዕድላ፣ ተቐሚጥክያ ትኣጉል፣ ተወደቐት ትስበር" ብምባል ብምስትንታን ይዛረብ። "ብሓቂ ሳምባ ዓርከይ፣ ብሓቂ ሳምባ ዓርከይ፣ ዘይንሕና ተመሊስና ንጸርፈን ኮይንና እምበር ቀንዲ ጸገም እውን እኮ ካባና እዩ ዝጅምር። ዘየለ ተስፋ ንህበን፣ ኣሚነን ይመጻና፣ ካልእ ኮይንና ንጸንሐን። እዚ ኸኣ ኣብ ዝኸፍአ ኣንፈት ዘይተደለየ ወልፍን ጽዩፍ ተግባራትን ይዋፈራ።" "ጽቡቕ ኣለኻ ሳሚ ዓርከይ፣ ኩሉ ካባና ናባና እዩ። ግን ናይ ሳራ ኸኣ ብኣንጻሩ እዩ። ንህይወት ብነብሳ ክትገጥማ ኣብ ዝሓሰበትሉ እዩ ዘይሓሰበቶ ገጢምዋ። ብዝኾነ ኤርሚ ዓርከይ ከምቲ ዝበልካዮ እዩ። ነዛ ቆልዓ ኩልና ዓቕምና ዘፍቅዶ ንተሓጋገዛ።" "እወ ሳምባ ዓርከይ፣ ንኹልና ሓፍትና እያ።" ኣማን ብሃንደበት ቴሌፎን ብምድዋል ንሊብያ ዝኸዱ ሰባት ስለ ዝነበርዎ ንኤርምያስ ነቶም ሰባት ናብ ኡምዱርማን ከብጽሖም ክመጽእ ይነግሮ። ኤርምያስ የዕርኽቱ ኣፋንዩ ናብ ኣማን ይበጽሕ። ኡምዱርማን ከኣ ከብጽሖም ይኸይድ። ኣብኡ ምስ በጽሐ ከኣ ምስኦም ተበገስ፣ ናይ ሳራ ሓገዝ ተኾነካ ተቐርቂርካ ትኸይድ ይብሎ። ሻብዓይ ክፋል ይቕጽል። ሰላም ክቡራት ተኸታተልቲ መደብና፣ ጽን ኢልኩም ስለ ዝሰማዕኩምኒ ብልቢ እየ ዘመስግነኩም። ኣብ ዝመጽእ መደብ ድማ ሻብዓይ ክፋል ኮንጉራ ዝተሓረማ ነብሰይ ሒዘልኩም ክመጽእ እየ። ክሳብ ሽዑ ሰላም ቅነ። ንዓና ጠቓሚ ወይ ሓጋዚ እዩ ትብልዎ ዝኾነ ርእይቶ ምስ ዘለኩም ድማ ኣብቲ ኮመንቲ ግደፉልና። ሼር፣ ላይክ ኤንድ ሳብስክራይብ ከኣ ምስኡ ኣይትረስዑ። ሰላም ቅነ፣ ሰላም ቅነ።